ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ውጽኢት ቀዳማይ መድረኽ ዋንጫ ሰማእታት ናይ ዳኮርሶ ሒዘልኩም ቀሪበ ኣለኹ። ሰናይ ምክትታል። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ሰለስተ መድረኽ ዕምሪ ዘለዎ ውድድር ዋንጫ ሰማእታት 1 ሰነ ኣብ ከባቢ እንዳ ማርያም ብተቐዳደምቲ ዩዝ ጁኒየር ከምኡውን ዓበይትን ትሕቲ 23 ዓመትን ተኻይዱ። ኣብዚ ተቐዳደምቲ ደቂ ኣንስትዮ ኣዕሪፈናሉ ዝወዓላ ውድድር እምበኣር ክልተ ኢንተርሚድየት ዝተሓወሶ ውድድር እዮም ኣካይዶም። ተቐዳደምቲ ዩዝ ደቂ ተባዕትዮ ኣብ ቀዳመይቲ ኢንተርሚድየት ኣብ መበል 17.3 ኪሎ ሜትር ቀዳማይ ኮይኑ ዝተዓወተ ኣሚናዳብ ወልደ ዮሃንስ ካብ ጋንታ ደንደን፣ ካልኣይ ዳይሞንድ ሰሎሞን ካብ ጋንታ ትጽቢት፣ ሳልሳይ እሰይ ኪዳነ ካብ ጋንታ ኣኽርያ። ቀጺላ መበል 34.6 ኪሎ ሜትር ዝተኻየደት ካልኣይቲ ኢንተርሚድየት ደጊሙ ኣሚናዳብ ወልደ ዮሃንስ ካብ ጋንታ ደንደን ክዕወት ከሎ፣ ካልኣይ ዮቤድ ተስፉ ካብ ጋንታ ትጽቢት፣ ሳልሳይ ሰናይ ተኸስተ ካብ ጋንታ ትጽቢት ብምዃን ድማ ነጥብን ግዜን ኣመዝጊቦም። ኣብ መወዳእታ ኣብ ዘካየድዎ መሳጢ ቅጽበታዊ ውድድር ከኣ ተቐዳዳማይ ንፍታሌም ቅዱስ ካብ ጋንታ ደንደን ንውድድሩ ብ1 ሰዓትን 11 ደቂቕን 23 ካልኢትን ነዚ ናይ 52 ኪሎ ሜትር ኣብ ሰዓት 43.7 ኪሎ ሜትር ብምርጋጽ ቀዳማይ ኮይኑ ተዓዊትሉ። ካልኣይ ሰናይ ተኸስተ ካብ ጋንታ ትጽቢት፣ ሳልሳይ ናሆር ሰሎሞን ካብ ጋንታ ደንደን፣ ራብዓይ ሴም ኣፈወርቂ ካብ ጋንታ ንስሪ፣ ሓሙሻይ ሳዶር ሳይሞን ብውልቂ፣ ሻዱሻይ ኣሚናዳብ ወልደ ዮሃንስ ካብ ጋንታ ደንደን፣ ሻውዓይ ሲራክ በረኸት ካብ ጋንታ ገጀረት፣ ሻሙናይ ሄኖክ ወረደ ካብ ጋንታ ኣሰር፣ ታሽዓይ ዮቤል ተስፉ ካብ ጋንታ ትጽቢት፣ 10ኣይ ዮኤል በሪሁ ካብ ጋንታ ናትና ድማ ነጥቢ ናይ ቀዳማይ መድረኽ ኣመዝጊቦም። ተቐዳደምቲ ዩዝ ደቂ ተባዕትዮ ድማ ሓንቲ መድረኽ ብምዃና በዚ ናይ ሎም መዓልቲ 1 ሰነ ዘካየድዎ ውድድር ዕዉታት ዋንጫ ሰማእታት ተፈሊጦም ኣለዉ። ምኽንያቱ ሓደ መድረኽ ስለ ዘካየዱ። ብውህሉል ነጥቢ ቀዳማይ ኮይኑ ዝተዓወተ ንፍታሌም ቅዱስ ካብ ጋንታ ደንደን ብ11 ነጥቢ፣ ካልኣይ ኣሚናዳብ ወልደ ዮሃንስ ካብ ጋንታ ደንደን ብተመሳሳሊ ብ11 ነጥቢ፣ ሳልሳይ ሰናይ ተኸስተ ካብ ጋንታ ትጽቢት ብ10 ነጥቢ። ቀጺሎም ውድድሮም ዘካየዱ ተቐዳደምቲ ጁኒየር ደቂ ተባዕትዮ እዮም ነይሮም። 72 ኪሎ ሜትር ንምሽፋን ድማ ኣብ መስርዕ ተረኺቦም ውድድሮም ኣካይዶም። ኣብ ዘካየድዋ ቀዳመይቲ ኢንተርሚድየት ኣብ መበል 24 ኪሎ ሜትር ቀዳማይ ኢሳው ጸሃየ ካብ ጋንታ ሰምበል፣ ካልኣይ ኤስሮም ሚካኤል ካብ ጋንታ ኤሪተል፣ ሳልሳይ ኤርምያስ ዕቑባይ ካብ ጋንታ ደቡብ። ኣብ ቀጺሎም ኣብ መበል 48 ኪሎ ሜትር ዘካየድዋ ካልኣይቲ ኢንተርሚድየት ደጊሙ ኢሳው ጸሃየ ካብ ጋንታ ሰምበል ቀዳማይ ኮይኑ ክዕወት ከሎ፣ ሴም ተስፋ ኣለም ካብ ጋንታ ደቡብ፣ ኤሉድ ክፍሎም ካብ ጋንታ ኤሪተል ድማ ስዒቦሞ ተዓዊቶም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ድማ ቀዳማይ ናሆም ሃብተጽዮን ብውልቂ፣ ካልኣይ ዒሳ በሽር ብውልቂ፣ ክልቲኦም 10 ዙርያ ክተርፍ ከሎ ንመወዳድርቶም ብነዊሕ ፈልዮም ቀዳማይን ካልኣይን ኮይኖም ክዕወቱ ክኢሎም። እዞም ተቐዳደምቲ ብ1 ሰዓትን 52 ደቂቕን 59 ካልኢትን 38.2 ኪሎ ሜትር ኣብ ሰዓት ብምርጋጽ እዮም ነዚ ናይ 72 ኪሎ ሜትር ውድድር ዛዘምዎ። ድሒራ ዓባይ ጉጅለ ድሕሪ 19 ካልኢት ቅጽበታዊ ውድድር ዘካየደት ድማ ቀዳማይ ኮይኑ ዝተዓወተ ኣብዚ ናይ ሎም መዓልቲ ደሚቑ ዝወዓለ ተቐዳማይ ጋንታ ሰምበል ኤሳው ጸሃየ ብቅጽበታዊ ውድድር ረቲዑ ሳልሳይ ኮይኑ ክዕወት ከሎ፣ ኤሉድ ክፍሎም ካብ ጋንታ ኤሪተል ድማ ራብዓይ ኮይኑ ስዒብዎ። ሓምሻይ ሮሚዮ ግብጻዊ ካብ ጋንታ ደቡብ፣ ሻዱሻይ ንፍታሌም ኤፍሬም ካብ ጋንታ ኤሪተል፣ ሻውዓይ ሚካኤል ዳንኤል ካብ ጋንታ ደንደን፣ ሻሙናይ እሰይ ሙሴ ካብ ጋንታ ሰምበል፣ ታሽዓይ ኣዶናይ ቃልኣብ ካብ ጋንታ ናትና፣ 10ኣይ ዮሴፍ ምስግና ብውልቂ ብምዃን ድማ ናይ ቀዳማይ መድረኽ ዓወት ኣመዝጊቦም። ብውህሉል ነጥቢ ቀዳማይ ኤሳው ጸሃየ ብ14 ነጥቢ ካብ ጋንታ ሰምበል፣ ካልኣይ ናሆም ሃብተጽዮን ብ11 ነጥቢ ብውልቂ፣ ሳልሳይ ድማ ኤሳ ቤሽር ብውልቂ ብ9 ነጥቢ ተመራሪሖም ይርከቡ። ብውህሉል ግዜ ቀዳማይ ኮይኑ ዝመርሕ ዘሎ ናሆም ሃብተጽዮን ብውልቂ ብ1 ሰዓትን 52 ደቂቕን 49 ካልኢትን ክኸውን ከሎ፣ ብክልተ ካልኢት ፍልልይ ዝስዕቦ ዘሎ ድማ ናይ ውልቂ ተቐዳዳማይ ዒሳ በሽር እዩ። ሳልሳይ ኤሳው ጸሃየ ካብ ጋንታ ሰምበል ብ17 ካልኢት ፍልልይ። ኣብዚ ዝካየድ ዘሎ ናይ ጋንታ ጥምጥም ድማ ጋንታ ኤሪተል ንውድድራ ብ5 ሰዓትን 39 ደቂቕን 54 ካልኢትን ቀዳመይቲ ኮይና ትመርሕ ኣላ። ስዒበን ብተመሳሳሊ ግዜ ጋንታ ሰምበል፣ ጋንታ ናትና፣ ጋንታ ደቡብ፣ ጋንታ ደንደን፣ ጋንታ ትጽቢት፣ ጋንታ ኣስፔኮም፣ ይስዕባ ኣለዋ። ተኸታተልትና፣ እዞም ተቐዳደምቲ እዚኦም ጁኒየር ኣብ ዝመጽእ ሰሙን ኣዕሪፎም ድሕሪ ምውዓል ኣብ መዛዘሚ ዕለት 18 ሰነ ድማ ናይ ካልኣይ መድረኽ ውድድር ብዘካየድዎ ፍልልይ ክርከብ። ቀጺሎም ውድድሮም ዘካየዱ ተዓዘብቲ ክጽበይዎም ዝወዓሉ ናይ ዓበይቲ እዮም ነይሮም። ኣብ ዘካየድዎ ናይ 100.4 ኪሎ ሜትር ድማ ቀዳመይቲ ኢንተርሚድየት ቀዳማይ ኮይኑ ዝተዓወተ ኣብ መበል 34.6 ኪሎ ሜትር ዳንኤል ፍጹም ብርሃን ካብ ጋንታ ኣስፔክ ክኸውን ከሎ፣ ካልኣይ ኮይኑ ዝተዓወተ ድማ ኤስሮም እስቲፋኖስ ካብ ጋንታ ሰምበሊ፣ ሳልሳይ ኣኽሊሉ ኣተሽም ካብ ጋንታ ደንደን። ኣብ መበል 69.3 ኪሎ ሜትር ዝተኻየደት ካልኣይቲ ኢንተርሚድየት ቀዳማይ ሳይሞን ሚካኤል፣ ካልኣይ ሰዓረ ሰመረ፣ ሳልሳይ ተስፎም ዕቑበ ማርያም። ብተመሳሳሊ ድማ 3:02:1 ነጥብን ግዜን ክኸስቡ ክኢሎም እዮም። ኣብ መወዳእታ ኣብ ዘካየድዎ ቅጽበታዊ ውድድር ድማ ብኣደናቒ ብቕዓት ኣብዚ ናይ ሎም መዓልቲ 1 ሰነ ክካየድ ዝወዓለ ውድድር ናይ ዓበይቲ ኑር ኣሕመድ ዓብደልወሃብ ኣብ ምቕላስ ውድድር ተቐዳደምቲ ኣብ ምእካብን ሃያል ጻዕሪ ከካይድ ድሕሪ ምውዓል ብዓወቱ እዩ ዛዚምዎ። ኑር ኣሕመድ ዓብደልወሃብ ኣብዚ ናይ ሎም መዓልቲ ደሚቕሉ ዝወዓለ ውድድር እምበኣር ቀዳማይ ኮይኑ ኣብ መወዳእታ ክዕወት እንከሎ፣ ካልኣይ ዳንኤል ፍጹም ብርሃን ወዲ ጋንትኡ ካብ ጋንታ ኣስፔኮ፣ ሳልሳይ ሮቤል ሃብተማርያም ካብ ጋንታ ደቡብ፣ ራብዓይ ናሆም መኮነን ካብ ጋንታ ኤሪተል፣ ሓሙሻይ ሳሙኤል ምስግና ካብ ጋንታ ኤሪተል፣ ሻዱሻይ ዮሴፍ ኣለም ካብ ጋንታ ኣስፔኮ፣ ሻውዓይ ናታን መድሃኔ ካብ ጋንታ ኣስፔኮ፣ ሻምናይ ሄርሞን ኢሳቅ ካብ ጋንታ ደንደን፣ ታሽዓይ ሳሙኤል ገብሪት ብውልቂ፣ 10ይ ሱራፌል ተስፋጽዮን ካብ ጋንታ ኣስፔኮ ድማ ናይ መድረኽ ዓወት ኣመዝጊቦም። ብሓፈሻ ብውህሉል ነጥቢ ዝመርሑ ዘለዉ ተቐዳደምቲ ዳንኤል ፍጹም ብርሃን ካብ ጋንታ ኣስፔኮ ብ12 ነጥቢ፣ ኑር ኣሕመድ ዓብደልወሃብ ካብ ጋንታ ኣስፔኮ ብ11 ነጥቢ ካልኣይ ኮይኑ ይስዕቦ ኣሎ። ሳልሳይ ሮቤል ሃብተማርያም ካብ ጋንታ ደቡብ ድማ ብ8 ነጥቢ ይስዕቦ። ብውህሉል ግዜ ኑር ኣሕመድ ዓብደልወሃብ ካብ ጋንታ ኣስፔኮ ንውድድሩ ብ2 ሰዓትን 41 ደቂቕን 49 ካልኢትን ክቕልስ እንከሎ፣ ብ2 ካልኢት ድሒሩ ዝስዕቦ ዘሎ ድማ ወዲ ጋንቱ ዳንኤል ፍጹም ብርሃን እዩ። ሳልሳይ ሮቤል ሃብተማርያም ብ7 ካልኢት ፍልልይ ካብ ጋንታ ደቡብ ድማ ተመራሪሖም ይርከቡ። ኣብ ናይ ጋንታ ቅልስ ኣብ ናይ ዓበይትን ትሕቲ 23 ዓመትን ጋንታ ኣስፔኮ ብ8 ሰዓትን 6 ደቂቕን 3 ካልኢትን ቀዳመይቲ ኮይና ክትመርሕ እንከላ፣ ብ3 ካልኢት ተፈልየን ዝርከባ ድማ ጋንታታት ኤሪተል፣ ደቡብ፣ ደንደን ገዘባንዳ እየን። ዝኸበርኩም ተኸታተልትና፣ ዝመጽእ 9 ሰነ ካልኣይ መድረኽ ውድድር ኣብ መስመር ኣስመራ ብሎኮ ጎዳይፍ ተበጊስካ ክሳብ መክረም ኣብ ከባቢ ማይ ሰራዊ በጺሕኻ ምምላስ ናይ ዓበይትን ትሕቲ 23 ዓመትን ከምኡ እውን ኣብ ከባቢ ማዕረባ በጺሕኻ ምምላስ ናይ ተቐዳደምቲ ደቂ ኣንስትዮ ውድድር ቀጺሉ ክውዕል እዩ። እዚ ሶኒ መዓልቲ ዝካየድ 9 ሰነ ውድድር ኩሉ ኣፍቃሪ ስፖርት ኣብ ከባቢ ጎዳይፍ መበገስን መዛዘምን ክከታተሉ ድማ ፌደሬሽን ብሽክለታ ዞባ ማእከል ይላቦ። ቀጺልና ምስ ዕዉታት ዘካየድናዮ ዕላል እውን ናባኹም ከነብሎ ኢና ሰማዕትና። ንኽትከታተልዎ ድማ ብኽብሪ ደጊምና ንዕድም። ሰላም ዝኸበርኩም ተኸታተልትና፣ ተቐዳደምቲ ዩዝ ደቂ ተባዕትዮ ድሮ ውድድሮም ዛዚሞም ኣለዉ። ነዚ ናይ ሎም መዓልቲ ዝተኻየደ ናይ ቀዳማይ መድረኽ ውድድር ድማ ተቐዳዳማይ ንፍታሌም ቅዱስ ናይ ጋንታ ደንደን እዩ ተዓዊትሉ ዘሎ። ከመይ ከም ዝነበረ ንፍታሌም ሓበሬታ ክበና ይፈለማ። ንፍታሌም፣ እንቋዕ ሓጎሰካ። ሓጎስ ከላም ሃንዳጋ ሓወይ። ብምጅማር ሽመይ ንፍታሌም ቅዱስ ይበሃል። ካብ ክለብ ደንደን ኤቢኤን ነይረ ናብ ደንደን ከይደ። ሕጂ ፀወታ ፅቡቅ ነይሩ። ብምኽንያት ናይ ናፅነት ናይ ሓንቲ መዓልቲ ነይራትና። ፀወታ ደሓን ብርቱዕ ዝበለ ነይሩ። ኣብታ ናይ መወዳእታ ስካቶ ገይረ ቀዳማይ። ፅቡቅ ንፍታሌም፣ ብምኽንያት ዋንጫ ሰማእታት ሓደ መድረኽ እዩ ተሰሪዕልኩም። ሎም መዓልቲ ከዓ ወሲድካዮ ኣለኻ። ተዓዋቲ ናይ ዋንጫ ሰማእታት 2025 ኮይንካ ኣለኻ። እዛ ዋንጫ እንታይ ዝኽሪ እያ ትገብረልካ ንዓኻ? እንታይ ዝኽሪ ትሕድሰልካ? ብዓብዩ ማራና ተዳሊናላ። ናይ ሓንቲ መዓልቲ ስለ ድኾነትካ ድኾነ ከተመሓሾ ትኽእል ነጥቢ ስለ ደየለ፣ ማራ ፅዒርናላ። ናብ ማርያም ብምዃን ቁሩብ በርቲዓ ነይራ። ዓቢ ዝኽሪ ደለዋ። ናብ ማርያም ሽም ስለ ደለዋ ፅቡቅ ዝኽሪ ደለዋ። ሰናይ ሓወይ። እቶም ጀጋኑና ናጽነት ንምምጻእ ነዚ ዓይነት እዚ መስገደል ሓሊፎም በጃ ዝሓለፉልና ንዝኽሮም እዩ ሎም መዓልቲ ውድድር ዝካየድ ዘሎ እሞ፣ ነዛ ታሪኻዊት ዋንጫ ዝኽሪ ሰማእታት ምዕታርካ ከ እንታይ ይስምዐካ? ፅቡቅ ስምዓኒ። ነቶም ጀጋኑ ሰማእታት ንዖም ኣወፍየሎም ኣለኹ። ፅቡቅ፣ ፅቡቅ። ጀጋኑና ሕቡናት እዮም ብኣና። ሳለኦም ብብርኮም ንኸይድ፣ ብትንፋሶም ነስተንፍስ፣ ሳለኦም ጠጠው ኢልና ኣለና እሞ፣ ሕራይ ኣብ መወዳእታ እስኻ ከም ሓዊ መርሃዊ ቅዱስ ፕሮፌሽናል ኦሎምፒካዊ ተቐዳዳማይ ኢኻ። ከመይ ንምውራስ፣ ነቲ ሽምካን ሽም ሃገርካን ንምጽዋዕ፣ ናይ መርሃዊ ቦታ ንምትካእ ከመይ ተዳሊኻ ኣለኻ? ናይ ብሓቂ ተዳልየ ኣለኹ። ዋላ እሱ ጽቡቕ የዳልየኒ ነዛ ጸወታ ንኽስዕራ ኢሉ። ልዕሊ መጠን እኹል ዝኾነ ትሬን ይስርሕኒ። ማራ ሓጊዝኒ እዩ። ዋላ ንዑ ከመስግኖ ደሊ። በቃ እሳ ነይራ። ንዑ ኸዓ ምስጋና ይኹኖ። ጽቡቕ ገይሩ የዳልየኒ፣ ኩሉ ሕግዘኒ፣ ኩሎም ገዛ ኮንግራ ብሎም ንዖም ከኣ። ጽቡቕ እሞ ኣብ መወዳእታ ዮሃና ትብሎም ኣካላት ተደኣ ኣሎ ዕድል ክንበካ እሞ ክንዛዝም። ምስ ዋንጫኻ ኣብ መሸለም ቦታ ኣብ ዝመጽእ ሳልሳይ መድረኽ ኢኹም ሽልማትኩም ክትዕደሉ ምስ ናይ ዓበይትን ትሕቲ 23 ዓመትን። ሽዑ ምስ ዋንጫኻ ክንረኽበካ ኢና። ክሳብ ሽዑ ግን ዮሃና ትብሎም ኣካላት ደጊመ ዕድል ክበካ። ዮሃና ድብሎም ቀንዲ ንመርሃዊ ሓወይ እኹል ዝኾነ ኩሉ ክስታይ ድሕግዘኒ ማራ ክስታይ ምንኣሱ ካዶ ሚልክያስ ቅዱስ ኮሳተረ ዋላ እሱ ኩሎም ገዛና ፋሚሊ ማዘር ፋዘር ሓበን ሓፍተይ ኣሌክ ምንኣሰይ ጆን ገለ ብኩሎም ገዛና ማራ ክስታይ ስፖርት ድጉፍና ስለ ዝኾኑ ንዖም ከዓ ከመስግኖም ደሊ ቀንዲ ንመርሃዊ። Thank you ንፍታሌም። ንሕና እውን ብሽም ኩሎም ተኸታተልቲ ኣብ ውሽጥና ወፃእን ዝርከቡ ኣዚና ነመስግነካ ስለ ዝሃብካና ዕድል ደጊመ የቐንየልና። ሕራይ ናይ ጁኒየር ተቐዳደምቲ ውድድር ተዛዚሙ ኣሎ። ተኸታተልትና፣ እዚ ንክብሪ በዓል ዋንጫ ናጽነት ናይ ሰማእታት ዝካየድ ዘሎ ኣብ ከባቢ እንዳ ማርያም ብውዕዉዕ መንፈስ እዩ ዝቕጽል ዘሎ። ሕጂ እውን ጁኒየር ተቐዳደምቲ ውድድሮም ዛዚሞም ኣለዉ። ምስ ዕዉት ተቐዳዳማይ ከነራኽበኩም ኢና። ፈለማ ምሉእ ሽምካ? ብመጀመርያ ኖማ ሃብተጽዮን ይበሃል። ዝነበረ ጸወታ ከኣ ቤላ ኣምላኽ ይመስገን ማራ ጽቡቕ ነይሩ። እዚ ከመይ ነይሮም መቀዳድምትኻ ሎሚ? ብዙሕ ግዜ ምምላቕ ፈተነ ይካየድ ነይሩ። ከመይ ረኺብካዮም? ቤላ ጽቡቕ ነይሩ። መወዳእታ ከማ ንዓና ንጽቡቕና ኮይኑ ኩላ ተዳኺማ ስለ ዝነበረት እታ ማንካ 10 ዝነበረት ኣብ ኣስካቶም ዝገበርና ብኣ ሰሊጣትና። ጽቡቕ፣ ካልኣይ ርእስኻ ኢኻ ኣብ መወዳእታ ብሬክ ኣወይ ጌርካ ብነዊሕ ክትዕወት ክኢልካ። ከመይ ትወሃሃዱ ነይርኩም ክልቴኹም? እወ፣ ቤላ ጽቡቕ ነይሩ። ወላ እሱ እውን ቤላ ሓግዘኒ ነይሩ። መወዳእታ ኸኣ ተዓወት ብመወዳእታ ኸኣ ብኣይ ተዛዚሙ ማለት እዩ። ኤሳው ክልተ ኢንተርሚዲየት ኣመዝጊቡ ነይሩ ናይ ጋንታ ሰምበል ኤሳው ፀሃየ። ኣብ መወዳእታ ግን ንስኻ 11 ነጥቢ ረኺብካ ትመርሕ ኣለኻ። ብሓፈሻ ኣብዚ ተሪፉ ዘሎ ናይ መዛዘሚ ናይ ክልተ መድረኽ ውድድር ከመይ ኢኻ ክትረኽቦ? ሓደ መድረኽ እዩ ተሪፉኩም ዘሎ፣ በረኻ የብልኩምን። ስለዚ ከመይ ተዳሊኻ ትኣቱ ኢኻ ነዛ ዋንጫ? ምድላው ማራ ጽቡቕ ተዳሊና ኣለና። ናይ መወዳእታ ኸኣ ኣነ ክዛዝማ ኣምላኽ ይሓግዘኒ። በቃ ክውዳእ እየ። ናይ ውልቂ ኢኻ ትወዳደር ዘለኻ። ኣብዚ ናይ ውልቂ ትሓልፍዎ ብድሆ እንታይ ይመስል? ወይ ብሕጂ ትደልየካ ጋንታ ተስፋታት ከመይ ትረክብ? ትሕተት ዶ? ብውልቂ ከመይ ትዋጽእዎ? ብውልቂ ደሓን እዩ ኣሎ። ከም ሓገዛት ኣድልየካ እዩ ናይ ጋንታ። ምስ ጋንታ ኣስቤኮ ተጠርኒፈ ስለ ዝሰርሕ ከኣ ደሓን እዩ ዝበለካ። ማዕረ ከቢድ ኣይኮነን። ኣብ ነጥቢ ሒዝካ ኣብ ትኣትወሉ ናይ ጋንታ ሓገዝ ኣድላይ እዩ። ንዓኻ ሕጂ ቀዳማይ ኮይንካ ብ11 ነጥቢ ኢኻ ነዚ ካልኣይ መድረኽ መዛዘሚ ክትኣትዎ። ሓገዝቲ ከመይ ኢኻ ክትገብር? እቶም ናይ ውልቂ ዘለኩም ምውህሃድ እንታይ ይመስል? ናይ ውልቂ ደሓና ንወሃድና፣ እቶም ናይ ጋንታ እዮም ንእሸይ ከሸግሩና። ናይ ውልቂስ ደሓና ምጀለካ ንሰማማዕ ኢና። እቶም ናይ ጋንታ እዮም ንእሸይ ዘስግኡኻ ማለት እዩ። ምስዚ ናይ ቀዳማይ ነጥቢ ስለ ዘለና ኸኣ ከምዚ ንዓኻ ክምንጥሉንስ ክፍትኑ እዮም። ጽቡቕ፣ በዚ መዝጊብካ ዘለኻ ዓወት ናይ ምስጋና ዕድል ክንበካ። ብመጀመርያ ንፈጣሪ ከመስግን እፈቱ። ፋሚሊ ኸኣ ኣቦይ ኣደይ ኣሕዋተይ ከኣ በዓል ዓወት በረይ ገለ ኸኣ ካብ ልቢ ከመስግኖም ይፈቱ። ንሕና እውን ስለ ዝሃብካና ዕድል ኣዚና ነመስግን። ኣብ ዓወት ንራኸበና ኣብ ዝመጽእ ካልኣይ መድረኽ። የቐንየልና። እሺ።